ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ናይ ሎማዓንቲ ክርእየኩም ደልየ ዘለኹ ኣብ ፌስቡክ ሸር ዝበልናዮ ስእሊ ወይ ድማ ኣብ ፕሮፋይል ዝገበርናዮ ከመይ ጌርና ሰብ ከም ዘይርእዮ ንገብሮ ወይ ድማ ዝኾነ ፕሮፋይል ተደኣ ኣቲና ኮመንት ከም ዘይጸሓፍ ወይ ድማ ሰብ ከም ዘይርእዮ ክንገብሮ ንኽእል፣ ወይ ድማ ዝተወሰኑ ሰባት ክርእይዎ እንተ ደኣ ደሊና ወይ ድማ ዝተወሰኑ ሰባት ከይርእይዎ ክንክልክሎም እንተ ደኣ ደሊና ከመይ ጌርና ከምኡ ጌርና ክንዓጽዎ ንኽእል ክርእየኩም እየ። ቅድሚኡ ግን ሳብስክራይብ ዝገበርኩም ላይክ ጌርኩም ጀምርዋ እዛ ቪድዮ፣ ሳብስክራይብ ዘይገበርኩም ድማ ሳብስክራይብ ኤንድ ላይክ ጌርኩም ጀምርዋ። ከምኡ ድማ ኣብዚ ናይ ደወል ምልክት ጸቒጥኩም ቅድሚ ሰብኩም ኣነ ሸር ዝበልኩዎ መታን ክበጽሓኩም ኦል በልዎ። ስለዚ ናብቲ መደብ ከብለኩም፣ ኣብ ፌስቡክ ንኣቱ። ኣብ ፌስቡክ ምስ ኣተና በዚ ናይ ፕሮፋይል ምልክት ኣብዚ ላዕሊ ትርእይዋ ዘለኹም ኣብኣ ንጸቅጥ። ካብኡ ንኣብነት እዛ ስእሊ እዚኣ እንተ ደኣ ሸር ኢልና ሃሊና፣ ሕጂ ሸር ኢልና ኣለና ንበል እዛ ስእሊ እዚኣ። ነዚኣ ሰብ ከም ዘይርእያ እንተ ደኣ ክንገብራ እንተ ደኣ ደሊና ወይ ድማ ኮመንት ከም ዘይጽሕፋ ክንገብራ እንተ ደኣ ደሊና ኣብዛ ሰለስተ ነጠብጣብ ንጸቅጥ። ካብኡ ኣብዚ ኤዲት ፕሪቪ ዝብል ዘሎ ኣብኣ ንጸቅጥ። ኣብዚ ፓብሊክ ተደኣ ኮይኑ ኩሉ ሰብ ይርእዮ እዩ። ሸር ዝበልናዮ ንሕና ስእሊ ኩሉ ሰብ ይርእዮ እዩ። ኣብዚ ፍሬንድስ ተደኣ ኮይኑ ከዓ ንሕና ፍሬንድስ ጥራይ እዮም ዝርእይዎ፣ ፍሬንድስና ጥራይ ማለት እዩ። ኣብዚ ፍሬንድስ ኤክስፔርት ዝብል ዘሎ ከዓኒ፣ ሶሪ፣ ኣብዚ መበል ሳልሰይቲ ዘላ ፍሬንድስ ኤክስፔርት ዝብል ዘሎ ከዓኒ ንሕና ሸር ዝበልናዮ ክርእይዎ ዘይደለናዮም ሰባት ከመይ ጌርና ንኽልክሎም፣ ዶንት ሾው ቱ ሶም ፍሬንድስ ዝብል ዘሎ ኣብኡ ንጸቅጥ ማለት እዩ። እዚኣ ክንክልክሎም ዝደለና ሰባት፣ ንኣብነት ነዞም ሰባት እዚኦም ክኽልክሎም እንተ ደኣ ደልየ ኣብዚ ከምዚ ገይረ ቀይሕ ገይረ ከጥፍኦም ይኽእል እየ ማለት እዩ። ከምዚ ገይረ የጥፍኦም። እዚ ቀይሕ ቀይሕ ገይረሉ ዘለኹ ሕጂ ክርእይዎ ኣይክእሉን እዮም ኣነ ሸር ዝበልክዎ ስእሊ ማለት እዩ። ኣብዛ ስፒክስ ፍሬንድስ ትብል ዘላ ከዓኒ ኣብዚኣ እንተ ደኣ ገይርናያ ከዓ ንሕና ሸር ዝበልናዮ ስእሊ ክርእይዎ ዝደለናዮም ሰባት፣ ነቶም ዝደለናዮም መሪጽና ክስታይ ክንገብሮም ንኽእል ኢና ማለት እዩ። ከምዚ ገይረ ሕጂ እዞም ራይት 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 ገይረሎም ዘለኹ ኣነ ሸር ዝበልክዎ ስእሊ ክርእይዎ ዘፍቅረሎም ዘለኹ፣ እቶም ራይት ዘይገበርኩሎም ድማ ክርእይዎ ኣይክእሉን እዮም ማለት እዩ። ከምዚ ገይርና ከነብሎ ንኽእል ኢና። ኣብዚ ታሕቲ ኦንሊ ሚ እንተ ደኣ ኮይና ከዓ፣ ኣብዚ ኦንሊ ሚ እንተ ደኣ ኮይና ከዓኒ ኮመንት ክጸሓፍ ኣይክእልን እዩ። ዝኾነ ሰብ ካብ ፍሬንድስና ይኹን ገለ ክርእዮ ኣይክእልን እዩ። ንሕና ጥራይ ኢና ክንርእዮ ንኽእል። ከምዚ ገይርና ክንዓጽዎ ንኽእል ኢና። እዛ ፓብሊክ ኩሉ ሰብ ዝርእያ እዩ። ፍሬንድስ ከዓኒ ፍሬንድስና ጥራይ ዝርእዮ እዩ። እዚ ፍሬንድስ ኤክስፔል ዝብል ዘሎ ከዓኒ ንሕና ክርእይዎ ዘይደለናዮም ሰባት መሪጽና ነጥፍኣሉ እዩ። እዚ ስፒክስ ፍሬንድስ ዝብል ዘሎ ከዓኒ ንሕና ናህና ስእሊ ክርእይዎ ዝደለናዮም ሰባት ራይት ራይት ገርና ነፍቅደሎም እዩ። እዚ ኦንሊ ሚ ከዓኒ ንሕና ጥራይ ማለት እዩ። ካባና ወጻስ ዝርእዮ የለን ኣብ ፕሮፋይልና ኣትዩ። ከምዚ ገርና ክነጥፍኦ ንኽእል ኢና። ዝኾነ ይኹን ስእሊ እንተ ደኣ ሸር ኢልና ከዓ ኣብ ፕሮፋይልና እንተ ደኣ ክንቅይር ደሊና፣ ፕሮፋይል ንኣብነት እዚኣ ቀይረያ ኣለኹ ንበል። ዝኾነ ሰብ ኮመንት ክጽሕፈሉ እንተ ደኣ ዘይደልየ፣ ኣብ ከሎ ጥራይ ክገብሮ እንተ ደኣ ደልየ፣ ኣብዚ ኣቲና ኣብዚ ሰለስተ ነጠብጣብ ዘሎ ልክዕ እዚኣ እውን ኣብዚ ኣቲና ኣብዚ ኤዲት ፕራይቬሲ ዝብል ዘሎ ኣብዚ እንደገና ንኣቱ። ልክዕ ከማኣ ኣብዚኣ ኣትየ ኦንሊ ሚ ይገብራ ከምዚ ገይረ። ፓብሊክ ተገይረየ ግን ኩሉ ሰብ እዩ ዝሪኦ፣ ኮመንት ክጽሕፍ ይኽእል እዩ ማለት እዩ። ኦንሊ ሚ እንተኾይኑ ከዓ ኮመንት ከም ዘይጽሓፍ ገይረየ ኣለኹ። ልክዕ ከማኣ እዚኣ እውን ከምዚኣ ገርኩም ክትዕርይዋ ትኽእሉ ኢኹም። ስለዚ ናይ ሎማዓንቲ መደብና እዚኣ ትመስል ነይራ። ሼር፣ ሳብስክራይብ፣ ላይክ ኣይትሕመቑ። ዝደለኹሞ ኣብ ቀጻሊ ኣነ ድማ ንዓኹም ይጠቅም እዩ ዝበልክዎ ሼር ክብል እየ። ርእይቶኹም ኣብ ሃናጺ ይኹን ነቐፌታ ዘሎ ይኹን ርእይቶኹም ኣብ ኮመንት ክትጽሕፉ ትኽእሉ ኢኹም። ስጋዕ ንምለሰኩም ሰሰናዩ።